ጥምረት ፖሊስ ኤውሮጳ ኤሪፖል ኣብ ዲጂታላዊ መራኸቢታት ክትትል ብምግባር ሓይሊ ናይ ዳዕሽ መራኸቢታት ዓጽዩ ብዞባዊ ምንብሕዳራት ተቆፂሮም ዝሰርሑ ሓለውቲ ስነ ስርዓት ኦርደኒንግ ቫክት ዝመጽእ ዓመት ስርሖም ክጅምሩ እዮም ሰላም ክቡራት ተኸታተልቲ መደባል ኮምፒስ ትግርኛ ከመይ ቀኒኹም ኣርስታት ተሰምዑ ጸኒሕኩም ናብ ዝርዝራት ተኸብለኩም የምሰኹም ዘሎ ኹንያት ሚካኤል ሰናይ ምክትታል እቲ ብኤውሮፖል ዝፍለጥ ናይ መላእ ኤውሮጳዊ ሕብረት ትካል ፖሊስ ኣብ ሰሙን እዚ ብድሕሪ ኣብ ዝተፈላለዩ መራኸቢ መሳለጥያታት ማለት ዲጂታላዊ ኣብ ቴሌግራም ዝተባሃለ መራኸቢ ኣብ ብዙሓት ብዋንነት ናይቲ ግብረ ሽበራዊ ጉጅለ ዳዕሽ ዝውነኑ መራኸቢ ሓሳባት ከም ዝተረኽቡ ፖሊስ ኤውሮጳ ኣብ ዘውፅኦ ዜናዊ መግለፂ ክፍለጥ ተኻኢሉ በመሰረት እቲ ሓበሬታ ፖሊስ በቲ ዝረኸቦ ሓበሬታ ተመሪሖም ኣብ ብዙሓት ዲጂታላዊ መራኸቢታት ኣብ ዝያዳ ተፍትሽን መርመራን የካይዱ ከም ዘለዉ ኣፍሊጦም እቲ ኣብ ማእከላይ ምብራቕ ብፍላይ ኣብ ግዛኣታት ሶርያን ኢራቅን ሰፊሕ ቦታ ብምቁፅጻር ግብረ ሽበራዊ ንጥፈታት ከካይድ ዝጸንሐ ጉጅለ ዳዕሽ ኣብ ማሕበራዊ ዲጂታላዊ መራኸቢታት ኣብ ዝለዓለ ወፍሪ ብምግባር መንእሰያት ኣብ መሳርዑ ኣብ ምኽታብን ካልእ ንጥፈታት ከም ዘካይድ ይንገር ጥምረት ፖሊስ ኤውሮጳ ኣብ ብዙሓት ዲጂታላዊ መስመራት ማዕለያት ዘይብሎም ሓሳባት ዳዕሽ ከም ዝረኸቡ ተመልኪቱ بعينتو ناي مجمريا مخانو استنقرلو اب تحت زباو محدارات تقوصيروم تسرحو اخبارت سنه سرعت مالت اوردنينج فاكت اب غلك فال بوتاتات ستوكهولم كاب زمت زلو عامت ورحي مسكرمنا بحلوان مخبار حقن كم زوافرو راديش ودن اب نايت مال معلت تصبصو حبيرو بهذه مسرت اب نزوبا يارفا مالت اب رينكبي هوسبي اكلان سرحهم كم جمرو كفله تخايلولو እቶም ኣኽበርቲ ሕግን ስርዓትን ማለት ኦርደኒንግ ቫክት በቀጥታ ከም ሰራሕተኛታት ምምሕዳር ዞባታት ኮይኖም ከም ዝሰርሑን ካብቲ ቅድሚ ሕጂ ካብ ከም ሴኩሪቶስ ዝኣመሰላ ትካላት ሓለዋ ስነ ስርዓት ብመልክዕ ክራይ ከም ዘይኮነ ክፍለጥ ተኻኢሉ እቶም ናይ ሓለዋ ኣባላት ኣብ ዘን ዝተጠቕሳ ከባቢታት እንዳተዘዋወሩ ክሰርሑ ምዃኖምን ነቲ ኣብቲ ከባቢ በብግዚኡ ካብ ተቐማጦ ዝቐርብ ንጉድለት ስርዓት ሕግን ብዝምልከት መረረታት ኣብ ምህዳእን ምፍታሕን ተራ ከም ዘለዎ تثبيت جبر اب سميناو سوريا كاب زركب مس اشبار جوجل داعش متأثر زلوم تباحيلهم زنقرلهم سبات كاب زتعقبوا معسكر 25 اوروباو زيغنت ويون مقمط فقاد زنبر عندك انسيوم سدقن كابتي معسكر نصر بزيكونه منغدي كم معسكر كم زتفات حبيرو كبلا غلغلو تلفزيون شودن املكتلهم بمسرت تحبريتا كابتن اديتات مسدقن تن 4 شودناو زيغنت كم زلوون كحبرن كله نابيا بيلاند فلت نجار كم زيلا ايو تتصبصب زرغاغص ሚኒስትር ጉዳያት ወጻኢሽ ወደ እነዚህ በመምልከት አብዛሃው ሐበሬታ ክንጸግ ይኹን ክራገጽ ከም ዘይክእል ሐቢሩ አገልግሎት ቴሌቪዥን ሽወደን ምንጭታት ተከባቢ በመጥቃስ የተናደታት በሐገዛ በአውሮፓ ዘለው ቤተሰብን ናአስገርትን ገንዘብ በመخفال በሕቡ ካብቲ ማዓስከር ከም ዘሃደማ በመግባር ጉዕዘና በአውሮፓን ምግባር ዘዓለመ መኻኑ ይንገር ኩለን ሀገራት አውሮፓ እንተመለስቲ ካብ ግብረ ሽበራው ንጥፈታት ዝነብሩ ሰባት ዝቆጻጽራሉን ሐበሬታ ዝለዋወጣሉን መስርሕ ከም ዘለውን ይፍለጥ መንግስቲ ወደነ ተዓማዊል ዘጋጥሞ ዘሎ ፋይናንሳዊ ምትላል ንምዕጋት ኣብ ኦንላይን ዝግበር ሕጊ ክፍሊት ከተረር መኻኑ አፍሊጡ ሚኒስትሪ ፋይናንሳዊ ዕዳጋ ፐርሉንድ ቴሌቪዥን ሽወደን ኣብ ዝሃቦ ቃል ዓማዊል ብሰንኪ ዝተዳኸመ ናይ ክፍሊት ፍታሕ ኣብ ኦንላይን ይታለሉ ምህላዎም ገሊጹ በዚ ድማ መንግስቲ ካብ ባሕቲ ሐምለ ዝመጽ ዓመት ጀሚሩ ነዚ ሽግር ዝፈትሕ ሕጊ ኣብ ምድላው ከም ዝርከብ ሐቢሩ ብዙሓት ዓማዊል ብሰንኪ ኣቀዲሙ ተወሰነ ናይ ዕድጊ ኣገባብ ከምኒ ወለድን ዕርቡን ዝመሰሉ ተወሰኽቲ ወጻኢታት ክገብሩ ይግደዱ ምህላዎም ብምምልካት መንግስቲ ነዚ ናይ ወሰኽ ሕጊ ክፍሊት ክተኣታቱ ከም ዝተደረኸ ኣመልኪቱ ብፍላይ ኣብ ዝሓለፉ ዓመታት ብኦንላይን ዝግበር ሽመታ ካብ ግዜ ናብ ግዜ እናዓዘዘ ክመጽእ ምጽንሑ ድማ ተመልኪቱ كبرات تخاتلتي مدبال كومبيس تግርኛ እዚ خصمعو صنحكم ኢና ኢሎም ዜናና ነይሩ ኣብ ዝመጽእ ረቡዕ بحدش زينا خصع نراخب سسنا ينعقم دحن كنيو